ሰላም ተኸታተልቲ ናይስ ቻነል ከመይ ትኾኑ ሰናይ ክትኮኑ ናይ ወትሪ ትምኒትናን ባግናን እዩ ሎሚ እውን ከም ወትሮ ኣገዳስን እዋናውን ትሕዝቶታት ሒዝናልኩም መፂና ኣለና ክሳብ መወዳእታ ናይዚ መደብ ምሳና ክትፀንሑ ብክብሪ ንዕድም ላይክ ብምግባር ናብዚ መደብና ጆይን ክትገብሩ ድማ ነዘኻኽር ናይ ሎሚ ኣርእስቲ ከምቲ መቐፀልታ ኩሉ ግዜ ንገብሮ ዘለና ኮይኑ ናይ ሎሚ ቁሩብ ናብ ድራማ ገፁ ዝኸደ እዩ ምክንያቱ ሓያል ፊልሚ ወይ ከዓ ተዋስኦ ክንርኢ ስለ ዝኾንና መጀመርያ እቲ ጉዳይ ናበይ ይኸይድ ኣሎ መንርአ ድሕሪኡ ናብቲ ናይ ዶናልድ ትራምፕ ፈተነ ቅትለት ዝበሃል ዘሎ ብዙሕ ኣገረምቲ ዘረባታት ክንርኢ ኢና Donald Trump is expected to hold a Situation Room meeting on Iran on Monday with his top national security and foreign policy team. This according to an Axios report that cited 3 U.S. officials. The report comes hours after Trump retweeted that the United States holds all the cards in the war with Iran. The report suggests Trump's team would discuss the stalemate in the negotiations and potential next steps. He cancelled a trip of his envoy Steve Witkoff and Jared Kushner to Islamabad on Saturday. He dismissed the talks as sitting around talking about nothing. Speaking to Fox News, Trump said that Iranian officials ከም ትሪእዎ ዘለኹም ጉዳይ ናይ ኢራን ኣብ ኣገዳሲ መድረኽ በፂሑ ዝኾነ ይኹን ኣብ ጣውላ ብድሕሪ መጋረጃ ዲፕሎማሲ ካየድ ከም ዘሎ እዩ ዝንገር ዘሎ ከምዚ ኣብዚ እውን ክንሪኦ ንደሊ ግን ኣብዘን ቀረባ መዓልታት ወይ እውን ኣብ ሓደ ኣገዳሲ ኢመርጀንሲ ሚቲንግ ብዛዕባ እቲ ኩነታት ክገብር ከም ዝኾነን ኣብኡ ተበጊሱ ድማ ውሳነታት ክሕልፍ ከም ዝኽእል እዩ ዝንገር ዘሎ ብወገን ኢራን ድማ Abbas Araghchi is back in the Pakistani capital, Islamabad. Earlier, he was in Oman, where he held discussions on the U.S.-Israeli war. Araghchi also held phone calls with Qatar's foreign minister, as well as Turkish, Saudi, and Egyptian officials. On Saturday, Donald Trump decided not to send his envoys to Pakistan, saying a new peace proposal from Tehran was not good enough. All right, Al Jazeera's White House correspondent. ሕጂ እንታይ ንርኢ ኣለና ብካልእ ገፅ ድማ ናይ ኢራን ፎሬን ሚኒስተር ኣብ ዑማን ድሕሪ ካብ ፓኪስታን ናብ ዑማን ከይዲ ምስ ዑማን ከም ዝተረኸበን ኣብኡ ከሎ ድማ ኣብቲ መስርሕ ድማ ምስ ኩላቶም ተን ሪጅናል ናይቲ ዞባ ኣገደስቲ ሃገራት ወይ እውን ነቲ ኩነታት ክሽምግላ ዝኽእላ ዝነበራ ናይ ቱርክ በሎ ናይ ስዑድያ በሎ ናይ ቀጠር በሎ ናይ ግብፂ በሎ ምስኣቶም ተራኺቡ እውን ከም ዝተዘራረበ ሓበራዊ መረዳእታ ንክህሉ ይፅዕር ከም ዘሎን ካብዚ ተበጊሱ ድማ ሕጂ ኣብ ሞስኮ ራሻ ኣትዩ ከም ዘሎ ናብ ፓኪስታን ተመሊሱ ካብ ፓኪስታን ድማ ናብ ሞስኮ ናብ ራሻ ከይዱ ከም ዘሎ እዩ ዝንገር ዘሎ ስለዚ ኢራን ቅልጡፍ ዝኾነ ዲፕሎማሲ ትገብር ኣላ ትገብሮ ዘላ ኩነታት ድማ ዶናልድ ትራምፕ ንሓደ ኣገዳሲ ኩነታት ይዳሎ ከም ዘሎን እዚ ኣብ ኣሜሪካ ዝሰማዕናዮ ወይ ንሪኦ ዘለና ናይ ፈተነ ቅትለት ተባሂሉ ዝተገበረ ነገር እውን ምስቲ ኣሜሪካ ተሓስቦ ዘላ መደብ ዝተሓሓዝ እዩ ዝብል ዘረባ ኢና ንሰምዕ ዘለና እንታይ ማለት እዚ ዶናልድ ትራምፕ እቲ ኩናት ጠቕላላ ደገፍ ህዝቢ ኣሜሪካ ከም ዘይብሉ ይርኢ ስለ ዘሎ ካልእ መንገዲ ይደሊ ከም ዘሎ እዩ ዝንገር ዘሎ እዚ ማለት እንታይ ማለት እዩ ንህዝቢ ኣሜሪካ ኣብ ካልእ ድራማይት ኢኻ ካልእ ስጉምቲ ኣብ ኩናት ክትገብረሉ ትኽእል መንገዲ እንተዘየለ እቲ ህዝቢ ዓይኒ ዓይኑ እናጠመተ ኩሉ ኣካይዳናቱ ከፀልልዎ ቁሩብ ተሪፎሞም ዘሎ ስለ ዘለዎ በዚ መንገዲ እዚ ንክቕፅል ኣብ ዘይክእለሉ ደረጃ በፂሑ ኣሎ በቲ ሓደ እቲ ኩናት ኣብ ኢራን ከቢድ ኮይኑ ኣሎ ካብቲ ኩናት ድማ መዋፅኦ ስኢኑ ኣሎ ናብቲ ካልኣይ ናብቲ ኩናት ከም ብሓድሽ ብዝሰፍሐ መልክዕ ንኸይምለስ ድማ ህዝቢ ኣሜሪካ ፈፂሙ ኣሸጊርዎ ኣሎ ሕጂ እንታይ ክገብሩ ይፍትኑ ኣለዉ ከምቲ ወትሩ ንፈልጦ ድራማ ጌርካ ነቲ ህዝቢ ኣብ ጎኒ ዶናልድ ትራምፕ ንምስላፉ እንተወሓደ ድማ ነዚ ኩናት ኣረሲዕካ ቀዲሙ ነዚ ኩናት ወዲ ኩናት ኣብዚ ኢራን ዘሎ ኣረሲዕካ ኣብ ካልእ ውሽጣዊ ጉዳያቶም ከም ዝመቓቐሉን ከም ዝበኣሱ ንኣብነት ቀዳመይቲ ካብተን ዝጥቀመሎን ዘለዎ ታክቲክ ናይዚ ፈተነ ቅትለት ኣብ ልዕሊኡ ነዚ መን ኢኻ ትብሎ ዘጋጠመ ማለት ኣብ ልዕሊ ዶናልድ ትራምፕ ኣጋጢሙሎ ዝበሃል ዘሎ ፈተነ ቅትለት ቡእ ጌርካ ክትሪኦ ትኽእል ኢኻ እሱ ንምንታይ ይጠቅም እንድሕር ኢልካ ሕጂ እዚ ዓብዪ ዕላማ ኣለዎ ምክንያቱ where is that video let me show you መጀመርያ እስኪ በዚ ንጀምር Incidents or another staged incident. Tonight will be classic. It'll be funny. It'll be entertaining. There will be some shots fired tonight in the room.
Hours before the chaos, Caroline Leavitt told America to watch tonight because Donald Trump would bring the heat and there would be shots fired. Then suddenly, real shots were fired near the White House Correspondents' Dinner. Shots fired, the Secret Service rushes in and they let Trump continue to sit there. And now they're going to resume the White House Correspondents' Dinner and Trump still plans to deliver a speech. I'm not saying this was staged to boost Trump's tanking approval numbers, but it certainly looks odd. Trump was rushed out, guests hid under tables, Secret Service swarmed the room. So the question everyone is asking now, how did they know? Was shots fired just political slang or a chilling phrase that aged horribly within hours? Americans deserve transparency. If this was a real attack, security failures must be exposed. If it was political theater, that Exactly. ከም ትሪእዎ ዘለኹም እዚ ዝዛረብ ዘሎ ታኮ ካርልሰን እዩ። ታኮ ካርልሰን ማለት ሓደ ካብቶም ቀንዲ ደገፍቲ ናይ ዶናልድ ትራምፕ ዝነበረ ሰብ እዩ። And now he is looking into this very critically. እዚ ሕጂ ኣጋጢሙ ዘሎ ፈተና ቅትለ ዝበሃል ዘሎ ብኩሉ መንገዲ ክንጥምቶ ክንክእል ኣለና። መጀመርያ ብዛዕባ እቲ ቀታሊ ዝበሃል ዘሎ ክንሰምዕ ኢና። So እቲ ምክንያት ከመይ ገይሩ ክኸውን ክእል ካልእ ድማ ቅድሚ ሕጂ ኣብ ባትለር ዝበሃል ፔንስልቬንያ ዝበሃል ኣብ ስቴት ማለት እዩ ዶናልድ ትራምፕ ፈተና ቅትለ ተኻይድሉ ተባሂሉ ደገፍ ናይ ህዝቢ ኣሜሪካ ክኸስር ምስ ጀመረ በታ ድራማ ገይሮም ብዙሕ ደገፍ ከም ዝረክብን ከም ብሓድሽ ናብቲ ምርጫ ብሓያል ደገፍ ናይ መንእሰይን ናይ ህዝብን ከም ዝሳተፍን ተገይሩ እታ ዘጋጠመ ሽዑ ሓቂ ሓሶት ንጎኒ ገዲፍካ ዶናልድ ትራምፕ ኣይኮነን ዘጋጠመ ኩነታት ኣይኮነ ንዘየጋጠመ ከም ሓቂ ገይሩ ብተደጋጋሚ ኦባማ ቅድሚ 10 ዓመታት ወይ ልዕሊኡ መወዳድርቱ ዝነበረ ክሳብ ሕጂ ሽሙ ይጠቅስ ጆ ባይደን ገለ ይድብል ኣብ 2010 ሰሪቆም እዮም ትምርጫ ኩሉ ግዜ ድሕሪ ተመሊሱ ዝዛረብ ፈተና ቅትለት ንዝገበሩሉ ግን ክዛረብ ኣይስማዕኒ that raises a lot of questions እዚ ሰብ እዚ ናይ ብሓቂ ድዩ ከምኡ ዝፍተነሉ ዘሎ ወይስ ድራማ እዩ ሕጂ እቲ ህዝቢ ንሓደ ሰብ ሓደ ግዜ ከተታልሎ ትኽእል ኢኻ ክልተ ግዜ ከተታልሎ ትኽእል ኢኻ 10 ግዜ ግን ከተታልሎ ይትኽእል ኢኻ ስለዚ እቲ ህዝቢ ሓደው ናይ ብሓቂ እዚ ሓደጋ እዚ ኣጋጢሞ ኢልኩም ነቲ ሓቂ ኣብ ህዝቢ ቅርብዎ ይብሎም ዘሎ ድሕሪ ናይ ብሓቂ ኣጋጢሙ ኣሎ ኮይኑ then tell us ፅፁይ ዝኾነ መፅናዕቲ ተገይሩ እቲ ሓቂ ክሳብ መወዳእታ ስለምንታይ እዚ ያጋጥም ኣሎ ኣበይ እቲ ናይ ሴኪሪቲ ጋፕ ኣበይ ይፍጠር ኣሎ ዓሚቕ ምርመራ ተኻይዱ ድማ ስለምንታይ ከም ዝኾይኑ እንታይ ክግበር ይኽእል ንዝብል መግድን መፅናዕቲ ክግበር ኣሎ እንተዘይ ኮይኑ ድማ ሓሶት ምዃኑ ከዓ ክፍለጥ ክኽእል ኣሎ ስለዚ ኣምሲልካ ፅቡቕ ተዋስኦ ዝመስል እናገበርካ ሓቅነቱ ግን ክረጋገፅ ዘይክእል ዕበጦ ኢልካ ንዝሓተተ ድማ ኮንስፒረሲ ቲዮሪ ዘለዓለ ወይ እውን ፌክ ስቶሪ ኣምፅኡ ወይ እውን ናይ ፀላእትና ኣጀንዳ እዩ ዘሳሲ ዘሎ እናበልካ ንሰብ በቲ ኢንቴሊጀንስ ናይ ደቂ ሰባት ወይ እውን ብእምሮ ደቂ ሰባት ክፃወት ግን ኣይነፍቅድን ኢና ይብልዎ ኣሎ የስ ፈተና ቅትለት ተኻይድሉ ክኸውን ይኽእል እዩ who did that ብኸመይ መንገዲ ከጋጥም ክኢሉ ከመይ ገይሩ ኣብ ከምዚ ዓይነት ሃይ ሴኪሪቲ ዘለዎ ናይ ሲክሬት ሰርቪስ ኣብቲ ቦታ ክበፅሕ ክኢሉ መነመን ተሓባቢሮሞ ስለምንታይ ኣብኡ ከዓ ትኽኢሉ ስለዚ ኤግዛክትሊ ኣበይ ነርቱ ጉድለት መን ኢኻ ክስጎግ ዘለዎ ኣብዚ ሓለፈ ኣብቲ ናይ ባትለር ዝበሃል ዝነበረ ፈተና ቅትለት ተኻይድሉ ዝተባሃለ ማንም ሰብ ካብቶም ሲክሬት ሰርቪስ ኣይተሰጎገን ቴልሲ ሳምቲንግ ጌጋ ከምዘይነበረ ኣይተጋገዩና ክንብል ብረት ሒዙ መፅኡ ኣብ ፊት መራሕ መፅኡ ተኪሱ ስሒትዎ ብእዝኑ ሃሪማ ከይዳ ገለገለ ክትብል ከለኻሲ ቁሩብ ትለይከ ታሕታትነት የለን ድዩ ዝብሉ ዝብለው እንጂ ኣብዚ ኣነ ሕጂ ግን አንፎርቹኔትሊ ዶናልድ ትራምፕ ኣይሰለጦን ምክንያቱ ጠቕላላ ክቕበልዎ ኣይከኣሉን እዚኣ ድራማ ምዃና ዝኣምኑ ድማ በዚሖም ሕጂ Department where it's more than just a fad. How can I help you? I'm sorry, what? The White House Correspondents' Dinner. You mean the one that's tonight? No. I understand why you need this to happen. His numbers are tanking. People are talking about Epstein again. And the whole Strait of Hormuz debacle is just blowing up in his face. My question is, why are you asking for this now? I cannot throw something together in a couple of hours, okay? This is a carefully planned piece of staged political intrigue, not a dinner party for an 8th grade graduation. I know it worked in 2024. You know why it worked in 2024? Because I had time to make it work. I had time. ኣሜሪካ ብሚድያ ነዚኦም ክትክሎም ኣይትኽእልና ሰብ ተረድዩ ወይ ነቲ ፀወታ እንታይ ዝብል ዘሎ እዚ ሓደ ካምፓኒ ዘለዎ እንታይ ዝገብር ናይዚ ፌክ ምቕታል ወይ ከዓ ናይ ሓሶት ቅትለት ኦርጋናይዝ ዝገብር ናይ ተዋስኦ ካምፓኒ ኣላቶ ሕጂ ኣብ ላስት ሚኒት ደው ኢሎምሉ ኣብታ ናይ መወዳእታ ሰዓት ደው ኢሎም ሲ ኣብዛ ቦታ ናይ ኮረስፖንደንት ዲነር ትበሃል ናይ ዋይት ሃውስ ሲ ዝኾነት ሓንቲ ናይ ፈተና ቅትለት ድራማ ክንገብር ደሊና ኣለና ኢሎሞ
لو مشيت نزقبرسي حدا ኣብ ሓፂር ግዜ ከመይ ገይረ ክገብረልኩም ግዜ ክወሃበኒ ነይርዎ ሶሪ ኣይ ኖው ስለምንታይ ከም ትገብርዎ ዘለኹም ተረዲእኒ ኣሎ ዶናልድ ትራምፕ ደገፍናቱ ኣብ ሽቓቕ ኣትዩሎ ቁልቁለት ከይድሎ ህዝቢ ኣይድግፎን እዩ ዘሎ ብዛዕባ እቲ ኤፕስቲን ዝበሃል ድማ እቲ ዝገበሮ ገበናት ድማ ኣብ ላዕሊ መፅኡ ኣሎ ጭንቀት ገይሩሉ ኣሎ ኣብ ኢራን ከይዱ ዝገበሮ ኩናት ፍሽለት ኮይኑ ኣሎ እቲ ወሽመጥ ሕርሙዝ ተዓፅዩ ድማ ንቁጠባ ናይ ኣሜሪካን ናይ ዓለምን ሓኒቑ ሒዝዎ ኣሎ ስለዚ ህዝቢ ከሲሩ ከም ዘሎ ንህዝቢ ኣብ ጎኑ ንምግባር ስለምንታይ ከምኡ ዓይነት ፈተና ክገብር ከም ዝኽእል ይርዳእኒ ግን ሶሪ ግዜ ሃብኩም ኣብዚ ሓፂር ግዜ ኣብ 2-3 ሰዓት ክገብረልኩም ኣይክእልኒ ኢሉ ይኣብሎ ድሓር ግን ከገድድዎ እዮም ጉድ እኮ ረኺባ እዛ ሃገር እንታይ መሲልኩም ናይ መንግስቲ ሚድያ ክንዲ ዝወቅጥካ ወቅጥ ክንዲ ጋዜጠኛታት ግበር ሜይንስትሪም ሚድያ ተጠቀም ስናገነ ፍላይ ሰብ ነዚ ዝሰምዕ ሰብ ነቲ ሜይንስትሪም ሚድያ ምእማን ገዲፍዎ እዩ ምክንያቱ ሓሶት ምዃኑ ንክንደይ ዓመታት ረብሪብሉ እዩ ኩናት ንክቕፅል ዘይገብርዎ የብሎም ንኩናት ንክቕፅሉ እንታይ ዝበሃል እቲ ሜይንስትሪም ሚድያ ኩሉ ግዜ ዘክሮ ሚሊተሪ ኢንዳስትሪያል ኮምፕሌክስ ኩናት ረብሓ እዩ ኩናት እንጌራ እዩ ንኩሎም ኩናት ነቶም ኣፅዋር ዘፍርዩ እንጌሮኦም እዩ ቢዝነሶም እዩ ይኸስብሉ እዮም ኩናት ነቶም ሜይንስትሪም ሚድያ ኣገዳሲ እዩ ምክንያቱ ሓደ ዓበይቲ ኣድቨርታይዘርስ ናቶም ወይ ከዓ ዓበይቲ ደጎምቲ ናቶም እቶም ናይ ኩናት ካምፓኒታት እዮም ካልኣይ ድማ ኣብ ግዜ ኩናት ዜና ይኸይድ እዩ ስለዚ ንሳቶም እዚ ኩሉ ዜና ክገብሩ እዚ ኩሉ ፖለቲካዊ ዲስኮርስ ክገብሩ ተኮይኖም የድልዮም እዩ ልዕሊ ኩሉ ድማ እቲ ፖለቲካ ብኡ ዝተኣስረ እዩ ስለዚ እቶም ናይ ዓበይቲ ኮርፖሬሽናትን እቶም ቢግ ቴክ ዝበሃሉ እቶም ቢግ ኮርፖሬሽን ዝበሃሉ ፕላስ እቶም ሚሊተሪ ናይ ወታደራት ነቲ ኮንግረስ ዝበሃል ነቲ ፖለቲካ ዝሓዝዎን እዮም ንዖም ሒዝካ ድማ ነቲ ሜይንስትሪም ሚድያ እንድሕር ሒዝካ ኩሉ ነገር ኣብ ኢድካዩ ነይሩ ቀደም ሎሚ ግን ከምዚኦም ትርእይዎም ዘለኹም ኣብ ቲክቶክ ዶም ኣብ ፌስቡክ ቅልቅል ኢሎም በዛ ንእሽተይ ነገር ብሞባይሎም ብዝቕዳሕ ቪድዮ ነቲ ሓቂ ከመይ ገይሮም ዲባንክ ይገብርዎ ዶናልድ ትራምፕ ድማ ሂ ሃዝ ኖ ቻንስ ነዞም ነገር ነዞም ሓይልታት እዚኣቶም መኪቱ ብግዳ ሓቂ ንክስዕሮም ኣዝዩ ከቢድ እዩ ንዑ ስለዚ ሂዝ ኩክድ ይብልዎ ሂዝ ገና ሃቭ አ ቢግ ታይም ኣብዚኣ ሕጂ ከመይ ይውዳእ ክሳዕ ክንደይ ሓሶት ምዃና ስምዑ time to teach the Secret Service choreography. I had time to set up that little fist photo op thing, and I had time to give the president a little vial of fake blood and instruct him on how to put it on his ear in a somewhat believable fashion. And believe me, that last bit was actually the hardest thing of the whole debacle. All it was dab, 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 then come up. Dab, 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 then come up. And it took him 3 hours to get it right. 6 months of planning. And you want me to do this in... Where is my watch? I'm starting to think you guys go to this well a little too much. You had the one in Pennsylvania in 2024, then another one on a golf course a few months later, and now this. Fellas, this is not like using your dead እንታይ ኢልዮም መቕሮም ኣሎ ስራሕ እንዲኦም ድብዎ ዘለዎ ግን እቲ ስራሕ ሲ ኣመና ግዜ ሓፂሩ ወይ ዝሓርቕ ዘሎ ተብዝሕዎ ደ የለኹም ግን ሓቂ ንምዝራብ ማለት ሲ እታ ናይ ኣብ ባትለር ዘጋጠመት ጥራይ 6 ወርሒ ፕላኒንግ ወሲዳትለይ ነይራ ንሱ ኸማ ንዶናልድ ትራምፕ ክንደይ መኺረን ክንደይ ኣርእየን ክንደይ ነቶም ሲክሬት ሰርቪስ ከመይ ገይሮም ክዋስኡ ከም ዘሎ ኣርእዮም ከለኹ ኸማን ክንደይ ጋብ ተፈጢሩላ ነይሩ ግን ሕጂ ተብዝሕዎ ኣሎ ኣብ 2 ዓመት ጥራይ 3 ግዜ 4 ግዜ ቁሩብ ክንግጠም ንኽእል ኢና ገሊልኩም ኣይተሓስቡን ዲኹም ከመይ ከመይ ድዩ ድኾን ዶ ላበለይ ዝዋዘ የሎም ዘሎ ነዚ ዋዛ ስለምንታይ የምፃልኩም ኣለኹ ሰብ ስለዝረብረበ በቲ ድራማ ናቶም ኣብዚ ኻ ስምዑ Sounds like shots fired, people. What you guys doing? Get him, get him. Did Trump just stumble when they tried to whisk him away? Trying to identify him now. Where was the shooter? Somewhere out there. In the lobby? In the lobby? Lobby? Where in the lobby? Where's he at? Where's he at? Oh, look at him, flying like Superman. I said, what are you still standing there for? Shouldn't you be running to him, at him with your guns? Come on now. Okay. Meanwhile, It'll be funny. It'll be entertaining. There will be some shots fired tonight in the room. This is insane. ከም ትሪእዎ ዘለኹም መዋስእ ገይሮሞ ፀወታ ዝገበሩ እንተገበሩ ህዝቢ ኣሜሪካ ንምእማን ተዝኸበደ ኮይኑ ሎሚ ቢካዝ ንሓደ ነገር ክደጋግሞ እንተጀሚርካ ፒፕል ጌት ታይረድ ኦፍ ኢት ስለዚ ዶናልድ ትራምፕ ሶሪ ፈተና ቅትለት ኣጋጢሙ ካይሉ ዝድንግፀልካ ፈርጌት ኢት ንባዕሉ ንሱ ሓሳቡ ምዃኑ የፍልጥ ስለ ዘሎ እዩ ማለት እቲ ካልእ ነገሩ ሲ ድኾነ ምኾነ ዋላ እቲ ዓበይቲ ሚድያታት እውን ክሽፍነሉ ኣብ ዘይክእል ደረጃ በፂሑ ኣሎ ስለምንታይ ተቐላጢፉ ኣብቲ ካልእ ገይሩ ክቕይሮ ስለ ዝፈተነ ነቲ ፖለቲካ ኣብ ስምዑ ሕጂ Ty Cobb, former White House attorney during Trump's first term. It's good to see you again, Ty. So you have this ballroom. It is still subject to litigation. Would a judge reviewing this case take
last night's incident into consideration, do you think? Not at all. We've never heard this argument before for the ballroom. Certainly the, tragic incident last night. كم تريوز لهم أب وايت هاوس هذا عبي هول كم زي بولروم زبال ناي كل عينات كم زينا جرك سرح عندي جدل زل دونالد ترامب نعونه خسرح إذا زجبرا ناي فتنة قتلسي تمنقسنا زي أبروف مقبرة بيوصلوا زلوا نعاك قبري لي غيره ما يبلوا وحجينا زي دارقاتهم دقفتناتهم تم كان زخفلون زبالو بمولهم نزا منقستي قلطيف نزا بورهم أبروف كقبرلو قليم زولو زلوا جي زي فتنة قتلسي نزينا قرزينا خطن صبارق دي غيروا وين تاي زبل حتى على إلو لمالتي كم يوم زولو زلوا جون أبيت فردي زلوا قدايو لذي إذا سبزي نتيب فتنة قتلت تخايد زبال زلوا ني بيزنس ناتو نبوليتيكا ناتو يتقاملو كم زلوا كابزو تبقيسهم دمايم إذا سبزي كل نجار بعلو سريح دراما خفتر زخل سب مخانس ولا دفلتو نكدن قصلون كبيت كوين له نعم كروبسكي نسمع يوم دحرين أبتيك أتعالز الوزلون كده involving political violence, which sadly is part of our culture in large part because of the gun issues that your guest Kerry Kennedy highlighted. Instead of talking about the real problems like guns, Trump has turned the incident into an advertisement for his vanity project. This ballroom is not being created to establish a safe place for him to celebrate himself. And the courts, have stopped it in large part, although it's proceeding under scrutiny at this stage of the game. And because of the fact that Trump ignored the law. He believes, as Stephen Miller and Stephen Vaught tell him every day, guest Kerry كم تري وزن لهم فتنا قتلت تقايد له خبك سلمتاي كم زقاتيمو انت عينتنا عمرو صقما قاتيمو لابز عدي التناي برتات مسفح كما يكونوا له نزي عينت قبنات كما يجرنا نوقد اكن بزع بود الزرب نتسقم عند حقوقنا نتسقم نعك فتح كن الزرب تقبرالو نزيناتي كباب وايت هاوس كقبرو زخل زنبركو افقدوا لينا بلا لذي سبزي حفرت زبحال زي بلو سكفتا زي بلو كل تزقبرو دما نربحون نغيرون بيزنسون تزي كوينو كال تقميه بلوني لوم يوم زقلت وزلو that's why دما نكم دونالد ترامب زعما سلسه نخدن قصون كبيت زخونه زبلو زلو بو منصر دما ناي بحق لي تخايدنا بزبل دما كررادو يكالون الله اجي ازي دله مخونه نيرو ابتي ناي بوليتيكاو كنتات ناتو كنسغر مني تخمو غيرو نعرينا نابتي ريل كحبا ازدل زلو ستور كنكيد on the man behind it all. Who is the shooter who managed to breach the event in Washington? His name is Cole Thomas Allen, 31 years old, from California. And on paper, he does not fit the profile you might expect. He's a gamer, a tutor. In 2024, he was the teacher of the month in his institute. Look at Cole Allen's LinkedIn, and what you'll find is more cookie-cutter nerd than hardcore killer. He has a bachelor's degree in mechanical engineering from the prestigious California Institute of Technology. تي قتال تباهيلو تطرطيرو زلو تتحيزو زلو actually نورمال قتالي الكاخد قمتا تخلا يكونن ميكانيكال انجينيرينج تمرت زوسده ابلوس يونيفرسيتي تمهري ابغلا كفال دمات ناسا زبال ناي سبيس انستيتيوشن نا امريكا ون كم انترنشيب كوينو نقل وان سلا زسرحي ماسترز ديجري زلو سلازي لايك سيريسلي صبغ زخونه بروفايل زلو سبيو أكم ذا عينت قداي بخمي أتيو الكاكتر ترون تخليها ستيل بزح زربا أكم زي وتسجيرهم يحنيقهم حزام مزلو and these are also creating a lot of questions مالت yes the polarization تهجر تماغيلا سلازلا بزح بوليتيكا مغال سلازلا بزح نجار على الكاكتر زرب تخليها جن تعبرت سب أكم درجة ودي يقول له نبي حق كم زع عين السبود ثلاثة هذا عامتي كم تري وزلهم كاب كاليفورنيا يتبقسوا كم يجي رابط هوتيل تكأت كيلو نزبل دمها نتايم زبل زلوا مجمريا بترين جيرو ني شيكاغو خيرو كاب شيكاغو دما ني واشنطن دي سي كم زمتن كالاي ابت هوتيل بخميات ابت هيلتون هوتيل نزبل اقدمو يو نزي ريزرفيشن جيرو هجي اب هيلتون هوتيل كايد مخانو زناي ناي وايت هاوس كورسبوندنت ستينر زبال ايفنتسي كم يجيرو فليتو I don't know هندبتي أقاطي مزبلو خالو مخنياتو نسونة هوتيل روم ناتو أقدم حيزو وصل زنبري نابتو هوتيل ناتو أتيو بلوغن ستيل زئمان هيكون بزع قاب سالو واتنقر كالاي
ኣብቲ ቦታቲ ምስቲ ኩሉ ዝነበሮ ሎጂስቲክስ ኣፅዋር ይኹን ካራ ሒዙ ከመይ ገይሩ ክቐርብ ክኢሉ ንዝብል ዘረባ ብዙሕ ሕቶታት ፈጢሩ ኣሎ መብዛሕትኦም ድማ ኣብ ምንታይ ቅርብ ይብሉ ደይ መደይሎም ዘእተውዎ እዩ ነይሩ ስለዚ ተሓቂ ምስ ግዜ ክወፅእ እንድዩ እቲ ሓቂ እንተደይወፅኡ ድማ ዝኣክል መፅናዕቲ ስለደይ ተገበረሉ ከምቶም ካልኦት ኣርእስታት ጌርካ ዕበሶ ተባሂሉ ክጓሓፍ ከም ዝኽእል እውን ሓደ ኣገዳሲ ነጥብሎ ማለት እዩ ስለዚ ከም ንሪኦ ዘለና ኣብ ኣሜሪካ እቲ ትራስት ሌቨል ናይቲ ኢንስቲትዩሽንስ ኣብዚ እዋን እዚ መሬትና ዘበጠ እዩ ዝኸይድ ዘሎ ከም ዓበይቲ ጉዳያት ከም ፕሬዚደንት ክቕተል ተፈቲኑ ኢልካ ትጅምር ሽዑ መንቀት ኢልዎ ኢልካ ነቲ ክሳብ መወዳእታ ሱር መሰረቱ ነቲ ሓቂ ፈሊጥካ ስጉምቲ ክውሰደሉ ኣብ ዝፅበየሉ ግን ወላ ሓንቲ ኣይግበርን ጅስ ዝዕግብ መልሲ ከይተዋሃበ ዝዕግብ መፅናዕቲ ከይተገበረ ብዛዕባኡ ዝተዛረበ ብሎክ እናገበርካ ካንስል እናገበርካ ዕበሶ ይኸውን ናይ ቻርሊ ከርክ ክሳብ ሕጂ ኣብ ማውታናቱ መዓት ሕቶታት ኣልዒሉ ከሎ መልሲ ክረክብ ኣይከኣለን ኣሎ ከምኡ ናይቲ ፕሬዚደንት ኣብቲ ባትለር ዝበሃል ዘጋጠመ ዝዕግብ መልሲ ኣይረኸበን ስለዚ that's why ድማ ትሰብ እቲ መንግስቲ እቲ ክቕተል ተሓሰበ ዝበሃል ፕሬዚደንት ኣብ ፕሬዚደንትነት ከሎ ነቲ ሓቂ ክፈልጥን ነቲ ነገር ክሳብ መወዳእታ ከብፅሖ ስለዘይደሊ ዘሎ ኣብ ካልኦት ዘይጠቕሙ ነገራት ድማ ንጎምሸትን መፅናዕቲ ግበሩሎም መርመራ ይገበረሉ ገለ እናበለ ውይ ዝብል ዘሎ ንዘየጋጠመ ነገር ክዛረብ ዝመርፅ መዓልታዊ ኣብኡ ክተሃላለኽ ዝውዕል ኣብ ኣገዳሲ ጉዳይ ክኾን ከሎ ግን ዝሓድም ካብ ኮነ ሰብ እዚ ፌክ ዩ ክትብሎ ስቶር እውን ዝደፋፊ እዮም ዝብሉ ዘሎ ሓቆም እዮም ድማ ሓደ ክትሪኦ ከላ Let me just say there is no like smoking gun so don't like wait for that. I don't have a theory. Okay, my take on this is very strange. Okay, and I don't trust our government because our government has already lied about the suspect behind it, right? So Thomas Crooks was shot and killed at the scene, so there isn't going to be a trial or anything. But there was a big lie that was uncovered by Tucker Carlson in the special that he did on this incident, on this case. So we'll get to that in just a minute. But first, while we still have trouble getting Trump to like shut up about the 2020 election, which he lost to Joe Biden, it is very strange that we never hear Trump ever mention Butler, Pennsylvania. Ever. Or, by the way, the second would-be assassin who was arrested near Mar-a-Lago. How come he never talks about any of this stuff? How come he doesn't demand investigation? Like, he wants investigations as a freaking James Comey, but he doesn't want to know more about motives behind his would-be assassins? No, look, guys. It's a very, very strange ናይ ዶናልድ ትራምፕ ክሪእዎ ከለዉ ብዙሕ ሕቶታት ይዘልዕለሎም ዘሎ ሰብ እዚ ኣብ ኖርማል ግዜ ኣይኮነን ሕማቕ ጌርካዮ ክትቆትለ ፈቲንካ ኣይኮነሲ ጀስት ኣብቲ መንግስቲ ስለትሰርሕ ዝነበርካ ንዑ ደስ ዝብል ተደይ ጌርካ ምርመራ ክግበረሉ ክእሰራሉ እናበለ ዝፍክር ቀፃሊ ዘረባ ዝደጋግም ሰብ እዩ ቀተልቱ ግን ክቆትልዎ ንዝፈተኑ ግን መፅናዕቲ ክካየደሎም ኣይዝን እዩ ዘሎ ኣይዛረብን እዩ ካብ ዛዕቦ why is that ምክንያቱ he knows something ነገራት እንድሕሪ መፅናዕቲ ተኻይዱ ናብ ነፍሱ ክመፅእ ከም ዝኽእል ዝግምት ስለ ዝኾነ እዩ እቲ ዝወስደካ ትመልሲ ምሱ ዝተሓዝ ነገር ከም ዘለዎም ስለ ዝፈልጥ that's why እዚኦም ኣርስታት እዚኣቶም ኣብታ ግዜኦም ኣብታ መዓልቶም እቲ ህዝቢ ኣብ ጎኑ ከም ዝኸውን ምስ ገበረ ድሕሪኡ እቲ ሓቅነት ንክፍለጥ ኣይደልን እዩ ዕበሶ እዩ ዝገብር እዚኣ ድማ ብዙሕ ግዜ እንተደጋጊምካ እንታይ ትገብር እቲ ትራስት እቲ እምነት ኣብ ልዕሊ እቲ ስኻ ትገብሮ ዘለካ ዘጋጥመካ ዘሎን ንክትኣምኖ ከቢድ እዩ ዶናልድ ትራምፕ መዓልቲ ኣፉ ኣብ ዝኸፈተሉ ዝሕሱ ሰብ እዩ ሓሶት ናቱ ድማ መወዳእታ የብሉን እጂ ተቐደም ሰብ ይፅመሞ ነይሩ ክኸውን ይኽእል እዩ እጂ ግን ተበፂሑ ይወለድ ሰብ ሓሶት ድማ ኣዝዩ ዝደጋገምን ሓደገኛ ድማ ነኾነ ይኸይድ ስለ ዘሎ ወላ ሓቀኛ ፀገም ተጋጢሞ ንክኣምኑ ወይ የሸግሮም ኣሎ and ከምዛ ትሪእዋ ዘለኹም we can just ስቂልካ ክረአ ዝኽእል ጉዳይካ ኣይኮነን ኣብ ምባል በፂሖም ኣለዉ So it's really hard for us from the outside to determine what actually happened. But is it perfectly legitimate to ask questions? Of course, that's if you're in media, that's what you're supposed to do. You're supposed to ask questions of the government, challenge the government to find out what really happened. You're not supposed to blindly accept things they say, especially when they don't make any sense. Trump even told the BBC last year that he doesn't like dwelling on it. You dwell on everything. ሕሉፍ ሓሊፍ ወሲ ዶናልድ ትራምፕ ንቢቢሲ እንታይ ኢላ ጠንቂቖም እስከ ብዛዕባ እቲ ሞት ናተይሲ ብዙሕ ብዛዕባኡ ኮለል ኣይትበል ኣቢልዎ ንስኻ ኩሉ ፖለቲካዊ ሞያኻ ኮለል ምባል ኣብ ነገራት ኣብ ዘይምልከተካ ጉዳይ ኮለል ምባል ቀዳማይ ኣጀንዳኻ እዩ ስለዚ እዚ ሓደ ኣገዳሲ ነገር እዩ ፕሬዚደንት ዝኣክል ፈተና ክትለ ተኻይድሉ ኣብ ዙርኡ ኮለል ኣይትበሉ ክትብል ከለኻ ሓሶት ስለ ዘሎ ንኸይትፈልጦ ብዛዕባኡ ትዛረበ ኢኻ ትብል እዚ ሰብ እዚ ናይ ብሓቂ ብዙሕ ነገራት ኣለዎ
هذا معلت تخكلنيا تي بوليتيكا أمريكا يسرحن انديو أنا خمجي خنقرأكم حتى ربي لازم سوز قبره زلو أوباما أنت تزقبر كابسلت أنا قدام مسقوقه just because عدا سلزخون ريبابليكان سلزخون نتي سيستمنا أمريكا بالتعمي أبوشتو بزوع كوربشن الله إيه سبز ما عاد جبناتي زلو كل تبعافو زبلو زقبره بزوع نقر الله دو كتر عايز زقبره زلو ناي بيزنسات أبكالت أليم سدران تزقبرون يرم متقاتل نيرم قدف سر يكون متقاتل نيرم for some reason ግን ንሱ ዝገብሮ ዘሎ በቃ ሸለል ይባሃል ኣሎ ክንዲዛ ዓይነ ሸለልትነት ግልጽ ዝኾነ ናይ ብልሽውና ኣካይዳ እናተረኣየ ከሎ ሓንቲ ገብሩ የብሎም ግን ከም ትሪእዎ ዘለኹም እቲ ዲቤት ድማ ብዛዕባ ከይተዛረቡ ድማ ዝመስል ዘረባ ንርኢ ኣለና anyway እንኳ ጥራይ ሓንቲ ካብዚኣ ምስ ረኣኹም ስንታይ ትብሉ ንስኹም መሲልኩም እንኳ ዝቀታሊ ጸሊም ኣይኮነ ኢኻ ትብል ወይ እቲ ፈተና ስለ ዝገበረ እንኳ ጸሊም ኣይኮነ ኩልኹም ጸለምቲ ኣሜሪካ ዘለኹም ተሰጎኩ ነይርኩም የጋንንካ የለኹም ጸሊም ተዝኸውን ነይሩ እዚ يحسب ترى يجلو خانه تديهم ويكا بزك أفريقيا وتعلم كذا فدان أفريقيا هم تسخون نيرو واو ماي جودنس بس تما أمريكا زلون كما يلكم مزبنو كلات أمازيزهم أواويهم قال ملا غيرهم نباهم كي يلقبوا كمان فريه ميبي أب غرباب تسلم تنيرهم يوم قال لهم نباهم كيم تسوون مفرح يدلي بزخانه زوج دايزي حركاتي أبي أزارا بزوليو دونالد ترامب أرمس أمرون وديو دخيمي يمزبلو زلو سلازي دخمه هجي زقبر نقرون يبلو تهم ما قانا يكرم دقفت زبلو زلو سمعها بوليتيكان ملاسج As someone who's a Republican, to start with a very basic question, how are you with this particular war? As a Republican who voted for Trump on his platform of no new wars, putting America first, I did not agree with this war. It was not self-defense. There was no imminent threat. You even had Joe Kent resign over the issue. You had Marco Rubio came out and said the imminent threat was that Benjamin Netanyahu told the U.S. they were going to strike Iran, and as a result, Iran would strike the U.S. So you would think the real issue would be that President Trump should have convinced Benjamin Netanyahu not to strike. تايم زولو زلو تماغا زبحال حدا كابتي نتداي دونالد ترامب بيز completely سيرو زلو انتلو زكوينات أبيران زقبر زولا يدقفوني مغنياتو زكوينات زي نعنا زقدس كوينات يكون نحنا حدا قاي نبرنا نابكوينات زوتو حردما بدأرقا ببزحات بوليتيكنياتنا أمريكا ونزترقاقص أنا قرتلو جو كينت بحال نايتي كاونتر تيروريزم بحال زنبرة زكوينات زي كوينات نايكونن إيران أمريكا سقاس لزي كونت أهدلني نيرو ناي إسرائيل أجندا نمتقبار استقبر كوينات يلو سلطانو كم زقدفن منستري قدات وزعين أمريكا دما أبتاكاليت معلتنا يتكوينات أب كونغرس كيدم استزارة بدهري وزيو كوينات نحنا زعتنا إسرائيل كدبدبو مخانا مسفلتنا مهرابنا زي طرف الناس لزخوني إلا هنا غلطفنا تينا بمبال إسرائيل دا في أمم نبت كوينات كم زعتو أنا تصير ولا دونالد ترامب علي عتيلو دهريك عريان تفتنا إسرائيل لما كل خال أتي حقق نوريد وزيو بلو سلازي زو كوينات زي دونالد ترامب بمرجع زعتو كوينات دامبر أدلاي الناس اللي زنبري كونان بمرجع زعتو خيا كوينات زمصو زلو كسارع بيوت أب قطبا كتريو خلي خدمة دونالد ترامب ناي بحق كتصلع نسيو بحق يوم كتصلعوه معناته أب زي تدلي كوينات يتيونة هاجر يناوت أنتلو ناي قدنيو جيت ما قاعد بهال أكلته تمغيل له بعبيو تزعبيه كفال دونالد ترامب كقام خلو قال كفال ما قاعن من الباتنش تينقرا من قد يسحق عبير كب كوينو كساقكم اتقال كفال ما قاعن ابا دري قطريفو سلمتاي مقيار سلدي فلت زي اسمو واسكي A good example of a man, Lindsey Graham. There's a guy right there. He's not even gay at all. Yeah, that's funding Israel. Love it. I think as American Christians, we should also be Jewish. What do you think about the FBI's narrative that JFK was killed by a lone gunman? Not likely. You can't trust those guys. What do you think about the FBI's narrative that Charlie Kirk was killed by a lone gunman? Well, that's what happened. You heard the FBI's report. كذا عنه عاتنيزي ناي دونالد ترامب بيسي حتى انت حتيت كايوم بخمي كم زمن لسو تيمو ما تحزي بلو زرباي زرب زلو بحاجه خطر It makes me so mad. Do you believe all these idiot grifter conservatives out there betraying Trump? The woke Reich. That's what I call them. It's a pretty clever name. You agree with everything Trump's doing? Yeah, 100%. That's what my critical thinking leads me to believe. 100% agreement with everything Trump says. Even when he changes his mind or betrays a campaign promise? He's never done any of that. But you know who has changed? The woke right.
fucking roasted him again. The Tucker Carlson's, Alex Jones's, people on Twitter. These people supported Trump for years. Then all of a sudden they betray the guy. Like, what is up with that? So as a Trump loyalist, you don't even think it's been you and Trump that's changed? No, I haven't changed my stance on anything. I've stayed true to my values. Unlike these crazy nut jobs. Right. What do you think about Trump's campaign promise of no new wars? Loved it. And what do you think about being in a new war with Iran? Love it. Do you know you're contradicting yourself? No, I'm not. Trump promised no new wars. Wars, plural. We're in a new war, singular. ናይቲ ዶናልድ ትራምፕ ቤይስ ክሳዕ ክንደይ ርእሶም ጥዑይ ከም ዘይኮነ እዩ ዝዛረብ ዘሎ ደጋፊ ናይ ዶናልድ ትራምፕ ዝነበረ ኮይኑ በዓሉ እቶም ቀንዲ ቤይስ ናቱ ግን ፈፂሙ ካብ ኩንነት ዝተባተኸ ሎጂክ ዘይብሎም እዮም እዩ ዝብል ዘሎ መጀመርያ ናይቲ ሊንሲ ግራም ዝበሃል ዘሎ ሓደ ብጀካ ኩናት ካልኣይ ዘይዛረብ ንሱ ከም ጥዑይ ሰብ እዩ ብዶናልድ ትራምፕ ዝቁፀር ኢሉ እዚ ካበይ ካ ትበገስ ናይ ዶናልድ ትራምፕ ፍሽረት ኢሉ እቶም ብየማን ዘለዉ ትሪዎም ዘለዎም ኩሎም ደገፍቲ ናይ ዶናልድ ትራምፕ ዝነበሩ ዝገደፍዎ ንዓታቶም ክፀርፍ እዩ ዝፍትን ዘሎ ስለምንታይ ገዲፎሞ ኢልካ ይተሓስብን ዲኻ ኩሉ እቲ ዝኣትዎ ዝነበረ መብፅዓ ጠሊሙ ናይ በይኑ መንገዲ ኣንፃር እቲ ዝብሎ ዝነበረ ዝኸይድ ዘሎ ሲ ቁሩብ ገለ ይብለሎስ ኖ ዶናልድ ትራምፕ ከምታ ዝበላይ ዝኸይድ ዘሎ ወላ ሓንቲ ፀገም ኣይፈጠረን ይብላ ኣሎ ንኣብነት ሓንቲ ኣብነት ጥራይ ቦ ካብ ብዙሕ ንዓኹም ከማን ዶናልድ ትራምፕ ዝኾነ ሓድሽ ኩናት ኣይጅምርኒ ኖኒ ዎርስ ሓደሽቲ ኩናት ዝኾነ ይኹን ኣይከፍትን ኢሉ መብፅዓት እዩ ነይሩ ኢልዎ ኦኬ ግን ጃብ ኩናት ኣብ ኢራን ከፊትሎም ዝበልዎ ዶናልድ ትራምፕ እኮ ዎርስ ኢልኩም ብዙሕ ኩናት ኣይከፍትን ኢልኩም ሓንቲ ኩናት ኣይከፍትን ግን ኣይበለን እጅዚ እንታይ ማለት እዩ ሓንቲ እታ ናይ ቬኔዙዌላ ከም ኩናት ኣይተኣወጀትን እሞ ኩናት ኣይኮነትን ማለት እዩ ኣብ ኢራን ዘሎ ግን ሓንቲ ወርያ እንታይ ማለት እዩ ክሳዕ ክንዲ ምንታይ ርሕቀት ክኸዱ ክእሉ ዶናልድ ትራምፕ ዲፈንድ ክገብርዎ ማለት እዩ እንታይ እዚ ከዓ ዶናልድ ትራምፕ እቲ ቀንዲ ኣብ ውሽጡ ተደጊፉ ዘሎ ሰብ እምበር ዝርእሱ ኣለዎ ኢልካ ንክትሓስብ እውን ዘተሓሳስብ እዩ ንዶናልድ ትራምፕ ብዙሕ ሰብ ዝደገፎ ኣብዚኣ ከነፅረልኩም ዘለኒ ነገራት ንዶናልድ ትራምፕ ስለ ዝፈቱ ይኮነ ደጊፍዎ ሰብ ብዙሕ ሰብ ሓደ እቲ ናይ ኣብዚ ጆ ባይደን መፅኡ ዝነበረ ናይ ግብረ ሰዶማውነት ሰብ ንስድራ ቤታት ሓደጋ ኮይንዎም ነይሩ ንዑ ጠጠው ከብለ እዮም ዝበለ ሰብ ደጊፎ ሓደ ንዓኻ ጠጠው ኣቢልዋ እዩ ኣብቲ መጀመርያ ሰዓታት ኤግዜክቲቭ ፓወር ገይሩ ነዚ ትራንስጀንደሪዝም ዶ ገለ ዶ ናብ ቆልዑ ዝግበር ዝነበረ ኩሉ ጠጠው ኣቢለ የለ ኢሉ ትእዛዝ ኣመሓላሊፉ ብሰንኪ እዚኣ ሰብ ብዙሕ ተሓጒሱ እዩ እቲ ሓቂ ክንብላ ኣለና ስለዚ ዶናልድ ትራምፕ ኩሉ ዓይነት ፀገም ከም ዘሎ እናፈለጠ ሰብ በዚ ካልኦት ናይ ክሪፕቶ ሰባት ነይሮም ዝድግፍዎ ክሪፕቶ ብሮስ ዝበሃሉ እዚኦም ሰባት እዚኣቶም ክድግፎ ገይሩሎም እዩ ብዝዕኑ ክሪፕቶ ዝኾኑ ሕግታት ኣጣታት እዩ ሶ ኣብዚያ እውን ዕላሙ ሃሪሙ እዩ that's why ድማ ሰብ ዝድግፎ ዝነበረ ዶናልድ ትራምፕ ዕላሙ ነናቱ ኣጀንዳ ነይሩ ኣጀንዳኻ ምስ ተሃረመ ኣብቲ ዝቕፅል ድሕሪኡ ምስ ከይሰማማዕ ትኽእል ኢኻ ፈርዲኻኒ that's how politics works ኩሉ ንስኻ ትደልዮ ዝገብር ሰብ የለን ንስኻ ኣብ ብዙሕ ነገር ኣይትፈትዎን ኢኻ ግን ኣጀንዳ ንዓኻ ተገድሰካ ነገር ኣላ ንዓኻ ተገድሰካ እንተገይርልካ ድሕሪኡ ስኻ ተዓንግም ማለት እዩ ድሕሪኡ እቲ ዝግበር ቦናስ እዩ ንዓኻ እቲ ቀንዲ ሕቡእ ኣጀንዳ ዝነበረ ግን እቶም ዝበዝሐ ገንዘብ ዘበርከቱ ኣብ እስራኤላውያን እዮም ነይሮም ናቶም ኣጀንዳ ደባ ንኢራን ክዋጋ እዩ ነይሩ ነዚ ዘረባ እዚኣ ግን ኣይዛረባን እዩ ነይሩ ኩናት ኣይገብርን እየ ይብል ዝበዝሐ ሰብ ድማ ኩናት ኣይግበርን ኢሉ ዝግፎ ነይሩ ኩናት ስለ ዝፀልእ ኣብ ኣሜሪካ ጥራይ ከተኩር ኢሉ ሶ እቲ ደገፍ ናቱ እቲ ብዙሕ ሰብ ካብዚ ዝመፅእ ነይሩ ስለዚ ነናትካ እዚ ደገፍካ ኣላ ዕላማ ክትፈርስ ምስ ጀመረ ትሃድም ካብኡ ብኸምኡ መንገዲ ድማ ኣብዚ ናይ ሕጂ ደረጃ ወዲቑ ኣሎ He didn't start new wars. He started one new war. Idiot. Trump didn't break any campaign promises. You gotta be kidding. Do you think it's okay that Trump just wants to move on from the Epstein files and not prosecute anyone? Yeah, that's what's best for our country. Have you anyway እዚ እውን ኣካል ናቱ እዩ ናይ መወዳእታ ንዶናልድ ትራምፕ ኣብቲ ኩናት ክምለስ ኢና ነዚያርዩና Insults Trump throws at others are now becoming his own reality. Watch this. He has one ability I don't have. He sleeps. He has an ability to fall asleep while on camera. He can lie down on one of those things, and in minutes, he's stone cold out. So they have cameras on him, and then they show him sleeping on the beach. You'll never see me sleeping in front of camera. For years, Donald Trump mocked Joe Biden as Sleepy Joe. He laughed, he attacked, he told the American people, you'll never see me sleeping in front of cameras. But now, cameras are catching Trump appearing to doze off in public again and again. The same insults he used as weapons against others now seem to describe him. This isn't just hypocrisy, this is irony at the highest level. If this were Biden, Trump supporters and the media would be screaming for answers, but when it's Trump, silence, excuses, denial. The American people deserve honesty, they deserve transparency, and they ታካ ካርልሰን خلاص متحسس አይንዋ
I think this is going to go ናይ ብሓቂ ዘገርም ነገር ክንርኢና እዚ ዶናልድ ትራምፕ ንጆ ባይደን ሓንቲ ቀጻለ ዝፀርፎ ዝነበረ ደቃሲዩ ደቃሲ እዚ ኣብ ካሜራ ካይድቅስ ኣይሓፍር መዋረዱ ዝኾነ ሰብ ኢሉ ይፍክረሉ ነይሩ ኩሉ ግዜ ኢንፋክት ሳጓውፅ ኢሉ ነይሩ ስሊፒ ጆ ይብሎ ነይሩ ሎሚ ንባዕሉ ኣብ ሓደ ዋዕላ ደይኮን ኣብ ብዙሕ ዋዕላ ኣብ ብዙሕ ኣኼባታት ክድቅስ ተራእዩ ኣሎ የስ እቲ ስራሕ ከቢድ እዩ ጆ ባይደን እውን ከቢድ ወይ ዝድቅስ ነይሩ ኣብ ሰማንያታት ዕድሜኻ ክትገብሮ ትኽእል ስራሕ ኣይኮነን ቨሪ ኢንተንሲቭ ስራሕ እዩ መዓት ሰዓታት ዝወስድ እዩ ከም ትሪእዎ ዘለኹም ካሜራ ድማ ይፈትዩ ካብ ካሜራ እንተትሕባ እኳ ክስተር ትኽእል ኢኻ ከምዛ ትሪእዎ ዘለኹም እዚ ሰብ እዚ ኣብ ብዙሕ ኣነ ሕጂ በዛ ነብሰይ ክነግረኩም በዛ ነብሰይ ከምዚ ናቱ ስራሕ እንተዘለወኒ ወላ ኣብዚያ ዘለኹ ፍርቂ ናቱ ዕድመ ከለኒ ትኽስሚ መፀኒ ኢለ ይደኣምን ስለምንታይ ብዙሕ ነገራት ኣሎ ቦሪን ዝኾነ ኣኼባታት ደስ ዘይብሉካ ኣኼባታት ክትሳተፎም ዘለካ ማለት እዩ ግዴታ ስለ ዘለዎ እቲ ዘረባ ንዓኻ መሰልቸው ክኸውን ይኽእል ክደጋገም ይኽእል እዩ ምስቲ ድኻም ዘለካ ከይደቀስካ ሓዲርካ ክትከውን ትኽእል ኣብ ዝኾነ ይኹን ኣጀንዳ ድቃስካ ክመፀካ ይኽእል እዩ ስለዚ ስለምንታይ ድቃስ መፅዎ ክትብላ ይትኽእል ኢኻ ኢዝ ላይክሊ ድቃስ ክመፁ ምስቲ ክበድ ናይቲ ስራሕ ግን ንኻልኦት ከምኡ ዓይነት ክበድ ናይ ስራሕ ንዝነበሮም ዘባጩ ስለ ዝነበረ ሎሚ ከጋጥሞ ከሎ ሰብ ክድንግፀሉ ኣይክእልኒ this is what is happening right now ስለዚ ኢሸናሒት ፀናሒት ዝብልዎ ድማ ነዚ ሰብ እዚ ብኩሉ መንገዲ ሓሊፋ ትፀንሖላ and this is going to be very interesting in place and it was like going to be on Tuesday and it was Saturday and they're leaving, you know, and by the time they get there, it's hours and hours and hours of flying. And I said, we're not doing this anymore. We have all the cards. If they want to talk, they can come to us or they can call us. You know, there is a telephone. Now, space efforts between Tehran and Washington. እንታይ እዮም ዝብሉ ዘለዉ ዶናልድ ትራምፕ ኣብ ሓዳሽ መደም ሕጂ እውን ሓዳሽ ቆፀራ ገይሩሎ ክንብል ንኽእል ኢና ኢራን ኣብ 3 መዓልቲ እቲ ነዳዲ ናቶም ክበላሾ ይኽእል እዩ ምክንያቱ ነዳዲ ይሸጡን የውፅኡን ስለዘየለዉ ዓብይ ናይ ትሕተ ቅርፂ ናይ ነዳዲ ብብልሽት ከጋጥሞም ይኽእል እዩ ስለዚ ኣብዘን 3 መዓልትታት ዓቕሎም ፀቢብዎም ናባና ክመፁ ክእሉ እዮም እዩ ዝብል ዘሎ ሓቂ ይኮነን እዮም ዝብሉ ዘለዉ ግን ስቲል ሂ ሃዝ ዲስ ካይንድ ኦፍ ብሊፍስ ኢራን መፅኦም ተንበርኪኾም ዝልምንዎ እዩ ዝመስሎ ዘሎ but that's not going to happen ይብልዎ ኣለዉ እቶም ነቲ ኩነታት ብቐረባ ዝፈልጡ the situation is very tricky ብዙሕ ዘገርም ነገር ኣለዎ ኩናት ናይ ኢራን ናይ ምውዳእ ኣንፈት ይረኣዩ የለን ንቐፅል ኣብዚ እውን ካልእ ዝብልዎ ዘሎ Pakistani capital Islamabad. Earlier, he was in Oman, where he held discussions on the US-Israeli war. Karachi also had phone calls with Qatar's foreign minister, as well as Turkish, Saudi, and Egyptian officials. On Saturday, US President Donald Trump decided not to send his envoys. Was not good enough. Let's just remind you of what the sticking points between the US and Iran are right now. Tehran is demanding an end to what it calls aggression and targeted assassinations. So, እንድሕሪ ኣብ ጣውላ ክመፅእ ኮይና ኢላ ኢራን ኣነፅር ኣቢላ ትቦ ዘላ ጠለባት ማለት እዩ እንድሕሪ ኣብ ጣውላ መፂኻ ዝርርብ ክፍታሕ ዝድለ ኣሎ ኮይኑ ሰለስተ ኣገደሲ ነጥብታት ጠቂሶም ኣለዉ ቁፅሪ ሓደ complete halt to aggression and assassinations ሙሉእ ብሙሉእ ምቁራፅ ናይ ኣብ ልዕሊ ኢራን ዝግበር ዘሎ ኩሉ ዓይነት ተፃብኦ ወይ እውን ግህሰት ናይ ልኡላውነታ ናይ ካልኣን ኣብ ልዕሊ ድማ ቀትለት ናይ መራሕቲ ይኹን ናይ ካልኦት ሰባት ስለዚ ኩሉ ዓይነት ኣብ ልዕሊ ኢራናውያንን ኢራንን ዝወርድ ዘሎ ብቅፅበት ጠጠው ክብል ከም ዘሎ ሙሉእ ብሙሉእ ድማ ጠጠው ክብል ከም ዘሎ ቁፅሪ 2 ጋራንቲ ኣገንስት ፊቸር ኣታክስ ቁፅሪ 2 ድማ ውሕስነት ኣብ መፃኢ ነገራትካ ካኺብካ ወሃሂድካ መጥቃዕቲ ክትገብር ከምዘይ ኮንካ ውሕስነት ክወሃበና ኣለዎ ከባድ እያ እዛ ሕጂ ኣሜሪካ ብኸመን ዋሓስ ክኸውን ዝኽእል ኣብዚ ምክንያት ኣሜሪካ ቃሉ ክኽብር ዝኽእል መርሕነት ኣይኮነን ኩሉ ግዜ ኣንፃር ኩነታት ክኸይድ ዝመርፅ ስለ ዝኾነ I don't know how this is going to work but again ይሓትሉ ሳልሳይ ድማ reparations for war damages እቲ ኣብ ኩናት ዝወረደ ክሳራታት ድማ ካሕሳብ ክወሃቡ ከም ዘለዎ ድማ ይሓትሉ እዚ ገለ ካብቲ ኣብ ጣውላ ኢራን ሒዞሞ ዝቐርቡ ዘለዉ ነጥብታት ዝበሃል ዘሎ እዩ ቀፂሎም እውን 4-5 ቁጥሪ end to conflict on all fronts ኩሉ ዓይነት ተፃቦታት ብኩሉ ግንባራት ኣብ ባሕሪ ድዩ ኣብ መሬት ድዩ ኣብ ሰማይ ድዩ ኣብ ኩሉ ዝግበር ዘሎ ተፃቦታት ብቅፅበት ጠጠው ክብል ከም ዘለዎን sovereignty over the Strait of Hormuz ቁጥሪ 5 ግን ኣዝያ ኣገዳሲት እያ ነቲ ወሽመጥ ሕርሙዝ ግን ልኡላዊ ኣብ ደገ ባሕርና እዩ ስለዚ ንሕና ሙሉእ ፅልዋ ክህልወና እዩ ልኡላውነት ስለ ዘለና ደስ ዝበለና ክንገብር ንኽእል ኢና እዚ ማለት ግን ዓለም ለኻዊ ሕጊ ክንጠእስ ኢና ማለት ኣይኮነን ልኡላውነት ናትና ከም ዝኾነት ቦታ ግን ክኽበር ክኽእል ኣለዎ ብትክክል በቲ ዓለም ለኻዊ ሕጊ ኣብ ትሕቲ ልኡላውነት ናይ
ኢራንን ዑማንን ይዝወድቕ ምክንያቱ ኢንተርናሽናል ዋተር ወይ ሃይ ሲስ ዘይኮነ እዚ ቴሪቶሪያል ዋተር ስለ ዝኾነ ወይ ኢኮኖሚክ ዞን ናይተን ሃገራት ኣብታ ስለ ዝወድቕ ኦኬ And it wants sovereignty over the Strait of Hormuz recognized. Iran has rejected a 15-point list sent by President Trump in late March. US media say that ናይ ኣሜሪካ ጠለባት ድማ 15 ነጥብታት ዘለዎ ጠለብ ኣቕሪባ ነይራ ብምሉእ ነፂጋት ኣሜሪካ ኣብ ገለ ካብቲ ኣሜሪካ ሕጂ ደጋጊማ ትገልጾ ዘላ dismantle nuclear facilities and nuclear weapon development ስለዚ ክልተ ኣገደስነት ነገራት ኣለዋ ሕጂ ኣሜሪካ ዶናልድ ትራምፕ ተደጋጋሚ ዝገልጸን ሓንቲ እውን እያ ክትብላ ትኽእል ኢኻ ኩሉ ኢራን ኒውክለር ክልዋ የብሉ ዝብል ዘረባ ብዙሕ እዩ ዝጠቅም ካብ እዚ ማለት ድማ እንታይ እዩ ሓደ ኩሉ ናይ ኒውክለር ዘሎ ኢንፍራስትራክቸር ክድምስስዎ ከም ዘለዎም ከም ድማ ነቲ ናይ ኒውክለር ዌፐን ዴቨሎፕመንት ፕሮግራም ድማ ጠጠው ከብልዎ ከም ዘለዎም እዩ ዝነግር ዘሎ ስለዚ እዚ ድማ ብወገን ኣሜሪካ ስፔሻሊ ብወገን ዶናልድ ትራምፕ ዝመፅእ ዘሎ እዩ ካብ 15 ነጥቢ ኣብተን ውሕዳት ነጥብታት ፅርዩ ከም ዘሎ ኢና ንርኢ ዘለና ግን ካልእ ካየብሎምን ማለት ኣይኮነን ሕጂ እቲ ዝቕፅል ዘሎ ሊሚት ባሊስቲክ ሚሳይል ፕሮግራም እዘን ሕጂ ተን ዝቕፅላ ዘለዋ ኔጎሽብል እየን ተን ቀዳሞት ክልተ ኣዝየን ኣገደስቲ ምዃነን እዮም ጠቕሱ ዘለዉ ነቲ ባሊስቲክ ሚሳይል ፕሮግራም ናቶም ድማ ሊሚት ወይ ከዓ ደረት ክህልዎ ከም ዘለዎ ኣይ ዶንት ቲንክ ኢራን ነዚ ክቕበልዎ ዝኽእሉ ምክንያቱ እሱ ስለ ዘለዎም እዮም ነፍሶም ክከላኸሉ ክኢሎም reopen Strait of Hormuz ቁጥር 4 እቲ ወሽመጥ ሕርሙዝ ክኽፈት ከም ዘለዎ እዚ ኢራን እውን ክገብርዎ ዝኽእሉ እዮም እንድሕር ተረዳድዮም and support for allied groups ቁጥር 5 ኩሎም ነቶም ሓገዝ ነቶም allied ምስ ኢራን ሕብረት ዘለዎም ሓይልታት ከም በዓል ሑቲ ሕዝበላ ነዚያቶም ዘሎ ሓገዝ ድማ ጠጠው ክብል ኣለዎ ዝብል ጠለብ እውን ኣለዎም again እዚኣቶም ኢራን ከተተግብሮም ትኽእል ዲ ኣይትኽእልን ንግዜ ክግደፍ ዝኽእል እዩ ግን ከም ትሪእዎ ዘለኹም ኣብ ጣውላ ክሳብ ሕጂ ተቐራሪቦም የለውን ምክንያቱ ኣብ መንጎ ሓትሕዶም ኣዝዩ ጋፕ ኣበ ጋፕ ስለ ዘሎ ንቐፅል እዚኣ ሕጂ ሓንቲ ኣብዚ ሓደ ዓብ ክኢላ ዝተዛረባ ዘረባ ነይራ ከሪአኩም እሞ ቁርብተለይ ዲለይ ገይራ ኣላ we will try to You can tell, and you are on the outside, at the Strait of Hormuz, because, you know, in a sense, the Iranians say that they have blockaded it, and the Americans say, no, we have blockaded it just outside the Strait of Hormuz. There are reports that Iranian tankers are getting by through a very intriguing scenario where they essentially hug the coastline of Iran, which is not international waters, and then they hug the coastline of Pakistan, which is the next neighboring country, and then hug the coastline of India all the way to get to an Indian refinery. Is that plausible? And as far as you can tell, what is the state of play? Are all ships blocked? Are non-Iranian ships blocked? How would you describe it? ብዛዕባ እንታይ ይዛረቡ ኣለዉ እዚ ብዛዕባ እቲ ወሽመጥ ሕርሙዝ ማለት እዩ ወሽመጥ ሕርሙዝ ኢራን ባዕላ ዓፂያቶ ከም ዝነበረት ከም ዘላን ኣሜሪካ ድማ ነቲ ተዓፂኡ ዘሎ ከም ብሓድሽ ብሎኬድ ገይራ ድማ ዓፂያቶ ኣላ ስለዚ ነቲ ዕፁ ከም ብሓድሽ ካልእ ኬላ ጌርካ ምዕፃው ማለት እዩ ንናቶም ኬላ ገይሮም ኣለዉ ብግዳ ሓቂ ድማ ከም ንሰምዖ ዘለና ናይ ኢራን መራኽብ በቲ ፓኪስታን ህንዲ እናተፀጋግዓ ይወፃ ከም ዘለዋ ድማ ዝዝረብ ዘረባ ኣሎ እንታይ ዓይነት ስትራቴጂ እንታይ ውፅኢት ኣለዎ ናበይ ክወስድ ይኽእል ዶናልድ ትራምፕ ድማ ምስ ኢራን እንድሕሪ ኣብ ጣውላ ክመፅእ ተኮይኑ እንታይ ክግበር ኣለዎ ዘተንቢ ዘረባ እዩ ፅቡቅ ዝኾነ ሓበሬታ ድማ እዩ ዝቦ ዶናልድ ትራምፕ ክሰምዖ ኣይክእልን እምበር Yeah, well, first, Fareed, great to be with you. Let me say at the outset, however, that I think you know I'm not a big fan of President Trump, but I am very happy that he and the First Lady and the members of his cabinet and the members of the White House Correspondents' Dinner are safe, and that the Secret Service and law enforcement just did an incredible job under a very chaotic situation. So very thankful for that. You know, to get to your question, I mean, the fact of the matter is we're at an impasse here. You know, from the Iranian standpoint, you talked about coming to the table. I don't think the Iranians want to come to the table, the negotiating table, until President Trump lifts the blockade. And of course, the blockade really is about blockading, you know, any and all cargo oil that is coming into or out of Iran and frankly, globally. So Trump feels like the blockade is his leverage. And of course, the Iranians won't come to the table until the blockade is lifted. If I were advising President Trump, I would say, look, take this opportunity to expand and open. እንታይ እዩ ዝብሎ ዘሎ መጀመርያ ኣብቲ ፈተነ ቅትለት ኣብ ልዕሊ ዶናልድ ትራምፕን በዓልቲ ቤቱን ካልኦትን ዘጋጠመ እሱ ዝኾነ ሕማቕ ከየጋጠመ ብምሕላፉ ዋላ እኳ ዶናልድ ትራምፕ ውልቀይ ዘይፈትዎ ተኾንኩ ወይ ደጋፊ ናቱ ዘይኮንኩ ከም መራሒ ናይ ሃገር ግን እንኳ ሕማቕ የጋጠመ ክብል ይደሊ ይብል ማለት እዩ
ካብኡ ቀፂሉ ዶናልድ ትራምፕ ናብ ጣውላ መፅኡ ኣብ ጣውላ ክፈትሖ ዝደሊ እንተኮይኑ ነቲ ፀገም መጀመርያ ንኢራናውያን እቲ ኣብ ልዕሊኦም ገይርዎ ዘሎ ዕፅዋ ጠጠው ከብሎ ኣለዎ ምክንያቱ ንዑ ከይዓለየ ኢራናውያን ኣብ ጣውላ ክመፁ ዘይሕሰብ ይብል ኣሎ ምክንያቱ ዝኾነ ይኹን ኣብ ዓዶም ከምዘይኣቱ ዓፂኻዮም ዘለኻ ምሳኻ ክዘራረቡ ይደልዩን እዮም ስለዚ መጀመርያ ንዑ ክትዓልዮ ክትክእል ኣለካ ድሕሪኡ እትዝርርብ ክመፅእ ክእል እዩ እንድሕሪ ኢራናውያን ኣብ ግዝኣታዊ ማይናቶምን መሬቶምን ባሕሮምን እዮም ዘለዉ ዝገብርዎ ድማ ብዓይኒ ኩናት እውን ጀስቲፋይ ክትገብሮ ትኽእል ኢኻ ምክንያቱ እንድሕሪ ግደ ሓቂ ነዚ ወሽመጥ ሕርሙዝ ተዘይዓፅዎ ነይሮም ኣሜሪካ ወታደራዊ ዓቕምናታውን ብኡ ክትእቱ ትኽእል እያ ስለዚ ኩናት ናብኦም ክቐርብ ክእል እዩ ብኣ ዓፅዮም ብእውን ተመፂኹም ጉጊ እንድሕሪ ኢሎም ግን ወታደራዊ ዓቕሚ ናይ ኣሜሪካ ከም ዝርሕቕ ገይሮም ኣለዉ እዚ እውን ነቲ ኩናት ኣገዳሲ ንኦም ንድሕነቶም ኣገዳሲ እዩ ናይ ናሽናል ሴኪሪቲ ምክንያት ኣለዎም እዩ ብግምጣሎ ኣሜሪካ ገይራቶ ዘላ ዝኾነ ጀስቲፊኬሽን ዝኾነ ይኹን ሕጋዊ ደገፍ የብላ ንኢራን ከምኡ ገይራ ዕፅዋ ንክትገብራ ኩናት ስለ ዝኾነ ካብ ሕጊ ወፃኢ እያ ትገብር ዘላ ስለዚ ከም ንሪኦ ዘለና ንዝርርብ ዝደሊ እንተኮይኑ ተዘራሪቡ ክፈትሖ ዝደሊ እንተኮይኑ ነዚ ዕፅዋ ኣብ ልዕሊ ኢራን ገይርዎ ዘሎ ክኸፍቶ ክኽእል ኣሎ ደን እቲ ሓቀኛ ዝርርብ ድማ ክግበር ክኽእል እንተዘየለ ከምዚ ኢሉ ከሎ ክመፅእ ዝኽእል ለውጢ ከምዘየለ እዩ ዝነግር ዘሎ ceasefire, make it go a little longer. Tell the Iranians that you will lift the blockade if they will open the Straits of Hormuz. I think that would get them to the negotiating table. Once they're at the negotiating table, then you have time to be able to deal with all the other issues, the enrichment of the uranium, etc. ብሓፈሻ ነዚኣ እንድሕሪ ጌርካ እቲ ካልእ ቀሲልካ ክግበር ዝኽእል እዩ መጀመርያ ክግበር ዘለዎ ግን እዚ ዕፅዋ ገይርዎ ዘሎ ክኸፍት ኣለዎ ብኡ ጌርካ ድማ ናብቲ ካልእ ክሰግር ትኽእል ናበለ ይዛረብ ኣለዎ ግን ከምዚ ዓይነት ኮመን ሰንስ ክነግርዎ ኣይክእሉን እዮም መብዛሕቲ ግዜ ቢካዝ ኦንሊ ኣጆኻ ቀፅል ፅቡቅ ትኸይድ ኣለኻ ንስኻ ኢኻ ሒዝካዮም ዘለኻ ከማ ጌርካ ቀርቀብ ኣቢልካ ሓዞም ዝብሉ ጥራይ ስለ ዘለዎ ኣብ ዙርዩ ነዚ ንዓይነት ዘረባታት ንክሰምዕ ከቢድ እዩ there is a telephone. As peace efforts between Tehran and Washington hang in the balance, the Axios report suggests that Iran has sent a new proposal to the Americans via mediator Pakistan. It focuses first on resolving the crisis over the Strait of Hormuz and the U.S. blockade. It proposes negotiations on Iran's nuclear program take place at a later stage. Now, this as Iran's foreign minister is headed to Russia. Russia's foreign ministry said that Abbas Araghchi was traveling to Moscow for talks without providing more details. Earlier, Iran's ISNA news agency quoted Tehran's ambassador to Russia, Qasem Jalali, saying Araghchi is expected to meet Russian President Vladimir. ከም ንሪኦ ዘለና እቲ ጉዳይ እቲ ዲፕሎማሲ ናይ ኢራን ይቕፅል ኣሎ ናብቶም ኣገደስቲ ሃገራት ብዙሕ ነገር ከበርክታ ዝኽእላ ዝበልዎም ኣብቲ ዲፕሎማሲ ይኹን ኣብ ካልእ እውን ከበርክታ ኣብ ዝኽእላ ዝተባህላ ጉዕዞ ይግበር ኣሎ ራሽያ ገለ ካብቶም يمكن توقع بعبارة شاب زوج كزر ربي خلي ورشاني إيران دقيفتها دا يدقفتان كم تزدل لدا حجزاتها حجزتها نزبل بزوج زرب عندي تزرب جن حنتنا جرجن نصرت الله رشا كبيت كينات يزلوا رشانا نفسها أب كبيت كينات يزلوا سلزي تني إيران كنت قبرت خل حجز إيران تقبر زلوا كينات نرشا كم رشا وخين كاتري خلها إيران دواجو زلوا كينات نرشا كم زواجو لهم زلوا يمزفلتوا رشا فلاديمير بوتين نتنا إيران كينات بفنجاك حجزو مدليه عقمتها تلو قينو سلامتاي إيران تقبرو زلا كينات نراشا تواقع على زلا زبل ابنتي زلا نمن تواقع على إيران نأمريكا نإسرائيل إذا أصوارزي ببزحي أب إيران زورد زلو نبراشا كورز غلز نبري بيوكرين جيرو سلازي راشا has every right ويون بناي راشا عين كتريا خلها كينات إيران بملو لبام كدقفو خمس غلي في اللاتيجن اتكبو زغلو دقف ليميت على يزبال هذا مس أمريكا كاتاو كونفرونتيشن أيدلينيوم زلو دروت مس يوكرين زلو ولا كا أبزح عوات لهم تبلا بزح كسارة إذا مسؤول زلو أمريكا لما بمنقد يوكرين جرا نتنا يندادي ما منشوناتهم هذا جاي لهم زلو رشا كبيت فتنا إذا كات ما زلوا نبعلا سلزي إيران تقبر زلو قعزون عطاتهم عزيزة قدسي إيران بذكاء لهم نك حجزوا دما قديتها لهم قديتها لهم إيران تتسعيرها مالت راشا تودي لتجيبنا عزخف أي كسب بها سلزي إيران نخي تودق إيران نخي سعر بزوج نجار كجبرو ولا كوات زلوا معهم تدرت اللو تغنى أبو بزوج سعر كجبرو خمس غلو سو إس تشاينا ولا تشاينا بغت تامس إيران نكسرحش جرالو مهنياتو بعينو كنت أبغى طريق اللغة السعودية ني تشاينا كبيران لعل السعودية تقدسوا كبيران لعل الإمارات تقدسوا مهنياتو زعبية بيزنس مزيان يزلوا
ምስ ኢራን ወላ ቢዝነስ ገብሩ ተኮይኑ ድሩት ቢዝነስ እዩ ገዳገለ ስለ ዘለዋት ሃገር የግዳስ ብዓይኒ ሴኪሪቲ ክረአ ከሎ ኢራን ኣዝያ ኣገዳሲት እያ ንቻይና እውን ስለዚ ብቐጥታ ክሳተፉ ኣይክእሉን እዮም ዘለዉ ግን እንተወሓደ ብድሕሪ መጋረጃ ዘለዎም ዓቕምታት እናተጠቀሙ ንኢራን ኣጆኹ ዝብሉን ኣብ ጎኒ ኢራን ዘለውን እዮም እዚ ኩናት እዚ እንድሕሪ ሓይላ ወፂያ ኢራን ግን ቻይና የምሕይሎማ ቻይና የመድሒኖማ ንዝብል ዘረባ ግን ብፍፁም ክቕበለ ኣይደልን እየ ኣይ ቲንክ ብናተይ መረዳእታ ኢራን ብስርዓያ ትወፅኦ ዘላ እዚ ኩናት እዚ እቲ ቻይና ወይ ራሽያ ዝሃብዎ ሓገዝ እንተሎ ኮይኑ እውን ኣገዳሲ ክኸውን ይኽእል ግን ነቲ ዓውደ ኩናት ብመሰረቱ ኣብ ምቕያር ሓጊዞም ንዝብል ግን ኣነ ከኣምኖ ይከብደኒ እዩ ኢራን እቲ ክረዲት ሙሉእ ብሙሉእ እቲ ክረዲት ንኢራን ክወሃብ ዘለዎ እዩ ዝብል እምነት እዩ ዘለኒ በዚ ኮይኑ በቲ ኢራን ነቲ ጉዳይቲ ተዓዊታትላ ወይ ወዲኣቶላ ክንብሎ ንኽእል ነገር የብልናን ኣብ ዝኾነ ይኹን ሰዓት ናብ ከቢድ ኩናት ክኸደሉ ዝኽእል መንገዲ ኣሎ ገጅፍ ወታደራዊ ምድላዋት ናይ ኣሜሪካ ንምርኢት ጥራይ ክኸውን ከም ዘይክእል ብዙሓት ይነግሩ ኣለዉ ነቲ ካልእ ዝቕፅል ዘሎ ኩነታት ድማ ኣብ ዝቕፅል ቪድዮና ክንካቨር ክንገብሮ ኢና ላይክ ምግባር ኣይትረስዑ ናይ ሎም ኣርእሲ ኣብዚ ክንውዲና ይኽእል የልና